50 شحر 40 كفيلو حافتو خاب سهران كاب بحر الزوت تلقحو تمرقحو أوداتي إرتراوي أمولو ألم دلهم إجرخ حفكي تبل زخونت والنسيت إرتراوي كاب إرتراو تفرح بنا مهنياتو إرتراو قتال حرادي كونه ናይ ነውሕ እዋን ጽዕንቶ ኣብ ልዕሊ ደቂ ኣንስትዮ ሕዋትና ንማሕበረሰብን ከይኣምና ዝገብር እዩ ዝብል ካል ዓሊ ተተመርዒኻ ከም በሓድሽ ኣብ ካል እስዋስው ኢኻ ተኣቱ ኩሉ ምስ ወዲ ዓድኻ ይጽቡቕ ወዲ ዓድኻ መሳድ ድኻ እዩ ስኻ ኣምጻኻለይን በኣይ ደሌካን ዝባ ኣውታት ኣይበጽሓን ተጸሚመን ከምስኻ ዘላ ኣካልካ እንድሕር ኮይና ንምን ኣተቀባጥ ዘላኻ ይትሕቱ ንኣካልካ እዩ ሓዳር ክቡር እዩ ጓል ኣንስተይቲ ክብርቲ ስለ ዝኾነት እከለ ዝበሃል በዓል ቤት እከለ ትበሃል በዓልቲ ቤቱ ከምዚ ገይሩ ቀቲልዋ ናብራይ ጣዓመነን ቁኑዕ ዝኾነ ፍልሊ ንግበር ንዕምጽ የብልና በህይወት እያለች እያየች እየሰማች ሁለቱም አይናን አውጥቶታል ለቀተለ ይቀተል بالحقስ መጽዳቅ ነኸሊና ጓል አንስተይትን ህፃንን ዘይከብረሉ ሕብረተሰብካ ከዓበ ማለትካ ሕልመ ማለት ሰላም ጥዕና ሃበለይ ከመይ ኣለኹም ከመይ ተቐኒዩ ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እግዚአብሔር መስገን ደህና ዲኹም እንሆን ሎሙን ከም ተለሙድ በሐድሽ ቪዲዮ ቢልና ተራኺብና ዘለና ማለት እዩ كساب موداتا مدب مساي صنيحكم اب موداتا دما ሳምኩን አወስ ቪዲዮ ክንሰረ ታብታብ ጎሩ ረፍሎ በሉን شرفلو ስለትብሉ አዝያዝ ዘመስግን ማለት እዩ ናምና ኢሎም አንተ ቪዲዮውን በተመሳሳሊ ናከንሰገር ከምዚ ትሪኦ ዘለኹም ካብዚ ጀሚሮም እዚኦም ብሙሉኦም ማለት እዩ ሪኢቶታት ናይሎም አንተ እዮም ግን ኣብ ናይሎም አንተ ቪዲዮ ንሪኦም ብዙሓት ቁም ነገራት ከም ዘለዎም ኮይኖም ናብኣቶም ቅድመ መኻደ ማለት እዩ ሓደሽቲ ኮይንኩም ሳብስክራይብ ምዝገበርኩም ብጣዕሚ ዘመስግነኩም እሺ ነባራት ኮይንኩም ሪኢቶ صحفكم ليدما ريتو زنبولو ساعات وضح ስለዝኾነ ከም በልኩም እየ ማለት እዩ ዮርዳኖስ ደበሳይ ዝጻፈት ላይ ሪኢቶ ይጀመር stop going on about we the same people thing yes we all habesha and of nothing more your uncle Meles start this when he kicked us out from Addis you keep talking about it all time you see how we welcome the Sudan people in Eritrea with open arm no hidden agenda no UN help or nothing they had what we had so you do not welcome me because I have or I had what you had before or in the past yes what you had also we had it was in the past so if you want to deep or to understand this sincerely I regard or I really respect your point of view but it is not for granted let's go to the next topic ወድ ጣባ እንታይ ክትገብሩ ንትግራይ ከድኩም ትዋጉ ኢሉ ዘይዛረብ ደበልካ እዚ እንዲዩ እትጸገምኩም አስመራ ተዚአቲ አትግራዋይኒ እንዳበልኩም ሰለስተ ወራራት ዝመጻኩም ንስኹም ይኹም ወዲ ወረደ በአዋጅ ንኸይድ አለና እናበለ ነጊሩ ማንም ዝምስክሮ አረግደፊ ሃና ኃይለ እዚ አሲ ወዲ ወረደ ይኹን ወዲ ደብረጽዮን ይኹን ወዲ ገለሲ ማዓዚኦም ተዛሪው ማታ ጉዳይ ቅድሚ ድሕሪ ወራሪ ሰራዊት ናይ ሻዕቢያ ምእታው ማለት እዩ ናብ ትግራይ እዚ አኳ ታ ሕጂ ፋልሴቶ ያ ንብል ዘለና ሕጂስ ታሽግርስ ኣብዚ አያ ወዲ ጣባ ዛረቦ ዘሎ ናይ ኣምሶሉ ዘረባ ስለ ዝኾነ ኤምበር ቅንዕና ዘሎ ዘረባ እንተ ዛረብ እንተሎ ንኽቃወም ኢለኮንኩም ኢለ ማለት ወዲ ጣባ ለማዓንተ ወጽሒሲ ነይሮም ኮይም ተጋሩ ኮይኖም ንኤርትራ ዝተሰው ይብል እዚ ሲ ተመስዋዕት ሕጂዲ ተዘኪርዎ መዓት ቆፂርካ ዘይውዳ ናይቶም ኣብ በረኻታት ሳሕል ሓቢሮም ተሰውኦም ኣብ ሓደ ጉድጓድ ዝተሰውኡ ዝሕግዙ ዝነበሩ ንነጻነት ኤርትራ ንምምጻእ ኢሎም ዝመጹ ሰባት እዚኣቶም ከይፈልጦም እንዲኤስ ብዘለኹ ማለት እዩ ሶ እንዳፈለጠ ይዝርብሽ ዘሎ ፋኑስ ቀሺ ቤስት ቻነል ኦፍ ትግርኛ 2024 يقنلي كبرن فتون حو ويلكام يجين مالتيو فانوس كمشم كفانوس أبرهالنا خمزين داعبركات صبق ريتوتات اندهاب كمالتيو برهان قصو شدن حوي إلو لايف حوي دا أخبرن فتون حو سلام النابلكي يو ويلكام ريتوي في كبل مدب كادس زبليو زيادة خمعبل دما تنتناو مدب هلو كونتات من اسيات بوغن كلتيو هزبي مخنياتو دكتنا مفتحتاتو قربنت السلام كما يالو زبل جمجام من تتقرب صبق نيرو سوري كم ريتو ثانك يو مور برو زي اسوري تبل ነገር ዘይኮን زي ورق ዝኾነት ዘረባ ኮያ زياسي ጮማ ዝኾነት ዘረባ እያ ብውሽጥ አዛርቡኒ ይብል ኮያ ሁሉ ግዜ ማለት እዩ ብውሽጢ ክትረኽቡን ትደልዩ መናእሰይ ኮይንኩም ብዙሓት ርእቶታት ክህልወና እዩ እትብሉ ሰባት ማለት እዩ ብውሽጢ ይረኽቡኒ ሓደራ ብመስመር ረኽቡኒ ቻነላተይ ኣብዚ ትሪእዎም ዘለኹም ኣለው ኣብቲ ዲስክሪፕሽን መወዳእታ ኣብታሕትውን shidengebretien@gmail.com ኣድራሻ እዩ ማለት እዩ በቢልኩም ረኽቡኒ ኩሉ ዛዕባ ክፉት እዩ ማለት እዩ ከምዚ እንዲኦም ኣነ ዝዛረብ ገለገለ ምፍራሕ ዝበሃል ነገር የለን ነንበዓልትና ተኸባቢርና መናእሰያት ኮይን ሓሳብና ክሳብ
ገለጽና ዝኾነ ይኹን ነገር ዘፍርሐና ነገር ስለዚ የለ ተፈርሐና ወንድማ ንሽግር ክንፈርሑ ስለዚ የብልና ፈርሕ ተፈሪሕካ ታይ ዝበለ መንሹ ሰብ ተፈሪሕካ መፈንጠሪ ኣይ ዘእትወካይሉ ንፈርሕ የብልና ሓራይ ወለስ ከነቀጽል ጽቡቕ መደብ ሰሎሞን ወለ ሰማያት ይቀነለይ ክብሩን ፍቱን ሓወይ ይቀነለይ ዌልካም ሶል ዮ ብሉ ሪቮሉሽን አታወዲ ላይክ ይላልና ማለት ሙዘይ ላከ ላይክ ግበሩ ለይኹም ክብራትን ፍቱዋትን زين أوالد إرتراويان دحر حجي أودات إرتراوي أمولو ألم دلهم اقرأ حاف كيتبل سلازي إرتراويان ننحدهم كم زيغاتات كم رعاو كولدو خزمودو حدارهم كقبرو إنا ندلنبر زخونت والنسيك إرتراوي كاب إرتراو تفرح بنا مغنياتو إرتراو قتال حرادي قنا كاب ميتي كلتا سبات ناي سيطان معالتي حماق معالتو علو جيجا معالتو علو قتلت فلسيمو أخلا نقوهي كم حبرتسب نخنونا كابزو واتساقن بقى اكزاجريت جيركا تقتلونا لهم أي تقتلونا لهم حق أني نابكالوت كخدا نابكالوت زيغاتات مخادن كابزو كله إرتراوي سنسرعات جيرو دانينو رؤسدنينو سدرو عليو هيوت سدت أب انقدعو تسكيمو سدرابيت أبزي تسكيمو أنا كو 40,000 كفيلو كنت حواتو نسدت زقطو سبعي إرتراو بايس فلت أنا تفكر ኣለኻ ሚሮን እቲ ዝዛረብ ዘሎ ሓደ ግዜ ካብ ስምዒት ስለ ዝዛረቡ እዩ ኮይኑም በር እቲ ካብ ርዲ ዝዛረብ ሰብ ከማኻ ዝበለ ሰብ ብዙሕ ነቲ ጉዳይ እዚ እንትጋገየሉ ኣይንሰምዕኒና ሓንቲ ጓል ኣንስተይቲ ካብ እከለ ተመርዓዊ ካብ እከለ ኣይተመርዓዊ ኢልካ ዝኸውን ነገር የለን ክትምርዖ መሰላ እዩ ስለ ዘፍቀረት ስለ ዝፈተወት ያ ትምርዖ ይመስለኒ ኣፍቂራ እንተ ተመሪዓ ድማ ኣብዚ ንዘሎ ጥራሕ ኣፍቅሪ ኣብዚ ዝየለ ካልእ ሰብ ድማ ኣይተፍቅሪ ኢልካ ትዛረቦ ዝኾነ ይኹን ዘረባ ነቲ ሕብረተሰብ ተመሊሱ ዋጋ ዝኽፍል ነገር እዩ ማለት እዩ ሶ መብዛሕትኩም ክትዛረቡ ተለኹም ሲ ጥንቃቐ እንተ ንገብር ብጣዕሚ ወሳና እዩ እዚ ናይ ነውሕ እዋን ጽዕንቶ ኣብ ልዕሊ ደቂ ኣንስትዮ ሕዋትና ንማሕበረሰብን ከይኣምና ዝገብር እዩ ዝብል ርእይቶ እንዲ ሓቀይ ዘለካ ሚሮ 50,000 ከፊሉ ሓፍቱ ካብ ሰሃራን ካብ ባሕሪ ዘውፅእ ተለቂሑ ተመርቂሑ ዕዳኣት እዩ ጅግና ጎበዝ ኣይ በርትዕ ንስኻ ትኽክል ኣለኻ በርትዕ እሺ ዳህላኪኑ ምድንጋራት ከይፍጠር እቲ ሓቀኛ መልክዑ ምሕጅ ገሊጽናዮ ኢና كل جزء مسود هاجركا وسود مريت كاز مسلو ويلن كلا علي تتمرعيخا خم بحدش أبكال أسواس ويا تأتو زود عد خم مرداء زيد ليكاسي نخال زيجا خطردو بزح سعر اللو خلي لا يكونه سو إذا كلير جرنا ينا حجي بزحات سبات كالو تزاربوا بشم فيمنس لزخونكو أنا مالت فيمنس إيه لس أدمي تجاوبركو أبدا جوز إيه ولا كأدم تطعيم ولا دي فلت أنت خونكو كوبي خمس ولنا هذه فيمنس مالت لي أوكي اليوم فلت حجي كم خبها الكل سب أنا زول كويد مسلو كيت مرعاوي لي فلتني خيت ولداي لي فلتني متسعده مسأليم تمرعاوي لها مرجعات هي بي فلتني وناتو ولك أو مرجع لزخونه أو ولك أو مرجع يا خازا أمن تزبلت أجن زود واحد خمس ود هاجركا زي روكيت ساينس يكون ما نمسب كردو زخل نجاري سومس ود هاجركا يتصبق تخكل يو ناي دهلاكينو زروا مالتي تردي كلخو كله مسود عدخا يصبق ود عدخا مساد الدخايو انتاي زبحال بتي أقلالص عندي ناي مبزحاتو سبت حدا ጫፊ ዝኸይን ካብቲ ንስኽ ዝበልክዮ ነገር ክሰምዖ ዝግብኦ ገዲፉ ክስማዕ ዘይግባእ ነገር ሰሚዕ ይስተርጉም ማለት እዩ እቲ ዝቐትለኪ እቲ ዝውፅዕክ ዘሎ ፈሊኺ ናይ ምፍላጥ ዓቕሚ የብልክም ፈጣራይ ኮንከ ንስኺ ስለዚ እቲ ዝቐትል ዘሎ እቲ ዝዕምፅ ዘሎ እቲ ዝደፍር ዘሎ ወዲ ኮይኑ ከም ልክዕ ፌሚኒስት ኮይንክ ምሽ ንስኺ ትቃወም የለኺ ንሕና ከዓ ከም ፌሚኒስት እንተይ ኮነሲ ከም ነውሪ ምዃኑ ኣሚን ናወዳት ድማ ማለት እዩ ንዕኡ ርእሱ ክደፍእ ከምዚ ዝገበረ ነውሪ ስለ ዝኾነ ማለት እዩ ነታ ከምዚ ዝገበራ ዘሎ ጓል ኣንስተይቲ ርእሳ ክነቕንዓ ንፅዕር እሞ እቲ ቀፂሉ ዘሎ ግን ትርፊ ዘረባ እዩ ትኽክል ይኽልክ ዘለኹ ማለት እዩ ሰዋስው እዩ ትብል ቃል ከዓ ወሲደል ከለኹ እዚኣ ክብርትን ፍትውትን ሓፍቲ ዳህላኪኖ ብጣዕሚ ሓሪፍ ዘረባ እዩ ማለት እዩ ንኹሉ ይኮነ ድጥጥሖ እዞም ኣቦታት ኣዲታትና ጨቓቕ እንዳበላን ሓሊፈ ነው علون سلستر بعد معلتي مثلا بالعزي رخبالو جزء أحلفنين أنصر تيران سخاء متخلين بأي دليكان زبا أو تاتي بسحان كسمي من الساتن مسأتهم كوينن نحجزا ندبلا حدارك هون الليل انتهي قبلان يرن زوريان دفع حسا عنق دا بلا توت دا قبرة
كندي نجبرة حدار نيكبو نيرن حدار لك سد زبالة حدار يلن قالوا أبز قدلت قالوا أبز نحرمو الأخوانك أبز قدلت عليك إذن نحر كرداء دي كالي كرداء نحر كالو سبعين سبيتن حدار أي كتسلني سبعين قدلت علو سبيتو قدلت علو لو ما أنتي يركب صباح يركبن لو ما أنتي حما زرب الزارب حريقو صباح نقوم قريت ትክክል እዩ ስለዚ ሓዳሲ ጉድለት ኣለዎ መልአት ኣለዎ ዝብል ነገር ኢና ወሲድና ዘለና ማለት እዩ ካብቲ ጉድለታቱ ሓደ ጭቅጭቅ ኣለዎ ማለት ብዝኾነ ጉዳይ ልዕልካ ምባኣስ ክህልዎ ይኽእል ነንበዓልካ ምጉሩፋት ክህልዎ ይኽእል ኣታዊ ኩሕድ ይኽእል ቆልዑ ኣብ ማእኸል ሰንኪ ክኾኑ ይኽእሉ ቤተሰብ ጠንቂ ኮይኖም ነቲ ሓደ ነገር ማለት እዩ ከም ሰንኪ ኮይኖም ከገልግሉ ይኽእሉ እዚ ኩሉ ናይ ሓዳር ስሆታት እዩ ማለት እዩ ናልካ ከም ባህሪናን ጠባይናን نمورتون سلد فلا لا بحنت أين قاتمينا جيجن ده قط على لك أسخون تسيال نغيت وود بهال بمويته أنا مو حدث عاد ملخيت تصبيت مفتي من دي كلام قدفة في الجميلة تصبين أنا يبل بهذا ما يبل بيوه وأنت هتركب وأنا استيتغو في لا تصبيك صباح يكون أصلا قدفة أنت راح نزين نجزء من ودي فوتوالي أو في الجميلة تصبين تاي قرأتو من بس سمعني وأنا استيتي كبرتي كتكبرك الله حراي كم زي عينت فيلمتات ويكا أردأت زخونو درجة دوكيومنتر زي عينتهم فيلمتات سي صبغات نجار نيروم مالتيو زي كم تنايلومي تبرح راح ندابز حنا خونا إيو فيلمتات قوم نجار تساين وامبر كم زي زبالة عتوب ملختي مس فيلمي مس بهل زخيد فيلمتات الصور حسابات بتعم جوزات يوم مالتي صو كابزي أتوم تبجيسنا هنا كن نزارب زلنا مالتيو حدار كبريو قالن سيت خبرت سلزغونت قالن سيت خبرت سلزغونت كور بوتا أوصيام كتكبرت خوينا دما زخبرة بهالي تمليسا تخبر كتكأل اللوا زخبرة هيمانوتون كتخبر كتكأل اللوا زخبرة محبرة سبن ودنون كتخبر اللوا تودون معريو حجي نسان تذي خبيراتني أنا خبراني بزبها المنقدون دارقا بزح زسرح نقرا يكونن مالتي كتكبابر كنكاال مكاال زبها الحجي تقالاتنا يقدنا تولرانس لزغونا بإنجليش لزغونا يكونن مكاال نبرزلنا مكاال مالت كقدم جميرو زنبر نقريو مالتي أنت هذا خفت متابع نقراتي نعملت من تينك أباتر لندنا ولا هذا من يحطك أباتر سلمت أنا أكلت كان غني هو أكلت سزغون أبقى أكلت زغون أقول لك تشتري زغون خفص ميعات كتير عيد لنا سازي تخانا خينا متنازلنا حدي نقبل إنترفيو كمان كان جزء سازي اتهم هذا لا أكل كان الحركينا من يحطك أباتر زلا قايت حتى لا أكل كان حسن جزء أكلت يروح علي صبوني أي صبوني نمني هاتك أبات رزل خنا أكل. سلزي إتا تمرتسي تمكبارون انتخونا نخالي سبيكون كان تقبرو زلخا. غير اللو نزبهال. غير اللو يلكان نزحلف نقرا يكون كان تقبرو لزلخا. تمكبت أرونسي نوع الخاص لزخونا. عملت تصورك. ها؟ حرام. عصرت جزي جوكتال. أفرمي هم رعية. أفرمك. نيجي كان يركا. ها؟ تفلت كرم يروح هنا. قال له خمسي عصرت تأزازات من أملاح ما شاء الله. كنت قبل ندلك. فتحة صليخ. سنت زي غير كخافتا قحد نفساتي معها اني عسرت تأزازات ناي فقري أوتي حاله غير يتمرعيه انت زبلسن كهوتت كله صوركني كهوتتي صوركني اخي كهوتت كله صوركني صوريو زبلك حقوي خريئي صوريو زبلك دي زبل خرجاج حقا بتدرفو ايش كهوتت كله صوركني ازبلا غرم دقاسك مصخلو ايتتسئني زي انا ناي بروجرامر ناي يوتيوبر نيا ايش مسبات تقراج خمصاك كله قطفكيت عرقني مزحتين او زي ان وسنت زبها قالاتين ناي حق بونت اسكي ما هذا ايش مستر ما قاعد انت يبل مسلك افنا قنوع زغونه من فللايسي اكل ديمقراطي انا حدا يتعاملنا قنوع فللي نقبل نابرا يتعاملنا قنوع زغونه فللي نقبل نعمص يبلنا نفعل درينا بأنا يتجمر أنا سكزخونه ديساغريمنت تفتر خلالو تزاي كوين مفل لا يكتم محاضرة زي تخلين كا فقرون كتم محاضرة يتخلن خمالك سلامون ما يتكبر يتخلن خمالك سمعين لي خلال الخزاب سوشيال ميديا زور نزل ورتات أكلت بهال بعل بيت أكلت بهال بعل بيته خمس غيره قتلوا
እከለት ባህል በዓልቲ ቤት ብሰንካ በዓል ቤታ ከምዚ ኢሉ ሞይቱ ገለ ማዓት ነገራት ዘይኮንካ ንትሰምዕ ስለዚ ከይኮነ ከለኹ ንከላኸል ኣለና ነዛ ሰብ እዚኣ ከዓ ዝመፀ ከይመፀ ከለኹ ንሕግዝ ኣለና ነዛ ሰብ እዚኣ ግን ከይኮነ ከለኹ ንሕግዝ ኣለና ናይቲ ሓወና ዘሎ ዘረባ ማለት እዩ እቲ ንሰምዖ ዘለና ሲ ከምዚ እዩ እቲ ናይ ቅድሚ ዝነበረ ናይ ውፊ ዘረባ እውን እንድሕር ዳ እንተ ዘይክኢልካ እውን ኣይከኣልኩን ኢልካ ዘይከኣልካሉ መንገዲ ያረዲእኻ ንምንታይ ኢኻ ዘይከኣልካ ዝብል ምርዳእ ነቲ ካሊእ ሰብ እውን ማለት ኣረዲእኻዮ እንድሕር ተረዲእካ ፅቡቕ ተዘይተረዲእካ ከምቲ ዝበሎ ካብቲ ሕግታት ወፃእ እንድሕር ከይድካ ድማ ኣረዲእኻ ዘይርዳእቲ ኮይኑ ምናልባት እሽትለይ ክትጋራጮ ትኽእል ኢኻ ዘይጋራጮ ሰብ የለን ቀፂልና እስኪ ንርአዮ ኣብዚ ቆሜ ነበር የዳርኳት መቀሌ ወደሚገኘው ሬሳውን ወስደውታል ማለት ነው። እሳ ሲደርስ የሕክምና ውጤቱ እንደሚያሳየው በህይወት እያለች እያየች እየሰማች ሁለቱም አይናን አውጥቶታል። የቀኝ አንገት አጥንቷን ሰባብሯታል። አንገቷ፣ ጀርባዋ፣ ትከሻዋ አካባቢ ያለው ቆርበቷን በዘጋግሎ ደሟን እንዲፈስና እንዲጨርስ አድርጓል። ይህንን ሁሉ ካደረገ በኋላ ነው እታችንን አንቆ የገደላት ማለት ነው። ይሁንና ፖሊስ ይህንን ነገር ያወቀ እንደ ተራ አገዳደል እንደሆነና ሌሎች 5 የሚደርሱ የሐሰት መረጃዎችን ድምጽ ወያኔ ሕጂ እዛ በቀዳማይ ህይወታ ዝሓለፈት ሊድያ ዝተባህለት ሓፍተና ወይ ከዓ ተቀቲላ ዝተባህለት ማለት እዩ ኣብ ፖሊስ ዘሎ ጉዳያ ከምዚ ትሪእዎ ዘለኹም ኣቦ ኣንት ዛረብ እንተሎ ናይ ሓሶት መረዳእታ ገይሮም እዮም ሒዞምና ዘለዉ ማለት እቲ ናይ ሕክምና መረዳእታ ካብኡ ወፃእሲ እቲ ፖሊስ ሒዝዎ ዘለዎን ካሊእ ናይ ሓሶት መረዳእታ እዩ እቲ ናይ ሕክምና ዝነበረ መረዳእታ ግን ከምኡ ከም ዘይብል ግፍዓዊ ዝኾነ ቀታትላ ምዃኑ ክእመነልና እንዳተገብአ እንዳሃለወ ንምንታይ እዩ ከምዚ ዘይተገብረ ኢሉ እዩ ኣጥቢቑ ዝከራኸር ዘሎ ማለት እዩ ኣቦኣን ወላዲ ኣንዮም እስኪ እቲ ትክክል ጠጠው ኢሎም ዘመርዑ ኣሕዋታ ዝዛረቦ ዘሎ ዘረባ ሰሚዕና እቲ ጉዳይ ማለት እዩ ብኣግባቡ ሕጊ ቅየር ኣለዎ ዝቀተለ ይቅተል ዝብል ሕጊ ክነፅድቕ ኣለና እዮም ዝብሉ ዘሎ ማለት እዩ እዚ ብጣዕሚ ኣድላይ ዝኾነ ዝተቀየረ ሕጊ እንተዘየልዩ ብፍላይ ቀያዳይ እንተዘይኮይኑ ሕጊ ከምዚ ንኣብነት ቀደምሲ 1 ሚልዮን ሰብ ሰሪቁ እንድሕር ዳ 3 ወርሒ ዝፍረዶ ተኮይኑ ኦኬ በቃ 1 ሚልዮን ሰሪቅካ 3 ወርሒ ተፈሪዱካ ወፂኻ ዝተረፈ ዓመትካ ከወልዕ ኢልካ ክትሰርቕ ትኽእል ኢኻ ማለት እዚ ጉዳይ እዚ ከምዚ ዓይነት ናይ ሕጊ ከለላ ወይ ናይ ሕጊ ምጽዳቕ ተራእዩ ይፈልጥን ካብዚ ንላዕሊ ይኾን ዘሎ ሕጊ ማለት እዩ ትክክል እዩ ታይወፁ ብምንታይ ይኸዱ ይፈልጥዎ ኣለዉ ስለዚ ሕግስ يغير حق موسى يخون يزي حق زهير بتشاي يغير سبات الفطر وحق يزي لقتل يقتل بالحقس مصداق نخلينا بيت مخرج غير سلازي مفتحنا حقي كون دحر خوينو تو حق تغوراو كغورو لخل سبله املاكي تلاتن دايتدن زيها خمس تريوا زلهم زحفتنا مالتيو حد مرعان زجبر الله سب تماريرا ويكا أكلت مانتا أول دازلا مالتيو قد يفوا خيرو مثلني ويد ما زي تسمع معخونو بزخونه في السامة تبساج ويكا أتناديدا زما خرا أسينا إيزبل مخنياتو بزيب بيلوسي بزح بزنو خوال زيب بيلو بزح كفتة تنبر بزح بركة سلزي يمسا جن سلس تناددت نتنا يمرعو أمزنا فوتو تقاقازو للا مالتيو تريزن كم زتريوا زلهم كم زي ختقبر عين بران نعات بوق أي متسن مالت تسمعتها قرم كوني غليجن تي مبس جوات خكله يكون أسألهم زي كله قامن زي كله ما أسكن صدقنا نزين فلت نزوف فقري فقر ناي فقر واقع نزخفلنا له نايسأل واقع ناي بقل واقع نزوم رسولنا السبع كند نسوء النهضة جزء قان جزء أهير كنويك فقر نزيل وقت جزء سلازي أبوزولنا زلوا دما تخيلكم كما يكون زول بحالة بأولس وسيدهم حدا جزين تخوين الكائز خوان ويكا تخوين الكائ هتجبر تزي كوين الكائن فقر خاسي نتخيل سب تبوزنا بركة فقري نقول قسم نتوه فقر نجزي أبير كوين هبون سب كواس تملي ليسو خمسي جبر كايو يقتل كائن ورك كايو نجزي أبير جن كندو هبنا ينفلت أنا يوم زولنا زلوا ما حق يتزربا تخكر يتزربا طعم سب مع بزح سب يدون حنا عصب قال حلفها نحوز بدل نحفتو زبدل حافتو زعمت نحوز عمت بزح سب يدون مش ام حجنا تغاني قالنا جنازي بالجبر كوي
ሰጊዱ እያ ትብል ሰጊዱ እሺ ቀደምሲ ሓደ ነይሩ ሓደ ብሓዲኡ ዝወሓደ ቀትሪ ህልም ዝብርሆ ጸላም ንራኸብ ነበርና ኣብ ባቢሎን ኣነ ኣረቂ ንሱ ሒዙ ጅን ከምቲ ዝውረዮ ይኮነን ጨካን የግዳስ ሰይጣን እናሉ ብመስቀል እናዳሃሉ በቃ ህልም ኢሉ ርሒቑ እንታይ ዳ እሞ ሁር እናሉ ኣሳጊጎሞ ሽዑ ስልጣኑ ብሰባት ተወኒኑ ኣሕዛብ ኣውፅሙሉ ኣውፅኦም ኣቕርንቲ ዝናሮም ቅርሕንቲ ምስ ረኣዮም ሰይጣን ደንገጸሎም መስኪን ጎኒፎሞ ካብኡ ዝጎደዱ ብተግባር ሰባት ሰንቢዱ ካብ ሰይጣንነቱ ሓንጊዱ ይበሃል 40 ጾም ቀጺዑ ከብዱ ምእንቲ ህዝቢ ስግዳን ሰጊዱ ሰይጣን ንህዝቢ ስለዚህ بخالي بهالا سيطان كابانا زحشه خوين نحناسي ግብረ ክፋኣትና ካብ ሰይጣን ቢኢሱ ትብለ በሃላ እያ እታ ካልእ ተስሕተታ ግን ሰይጣን ክናሳሕ ዝኽእል ልብ ይብሉን ኣብዚ ክንፈልጦ ዘለና ሰብ ኮይኑ ክናሳሕ ዝኽእል ክምከር ዝኽእል ክማዓድ ዝኽእል ልብን ስነ ልቡናን ኣለዎ ካብዚ ድማ ሰብ ይምሃር እዩ ቁም ነገር ዘለዎ ወግዒ እንተነጊርከያ ንሰብ ካብቲ ቁም ነገር በመውፃእ ህይወቱ ክመርሕ ክምከር ክማዓድ ዝኽእል እዩ ስለዚ ማሕበረሰብ ጠቕላሉ ካብ ሓደ ውልቀ ሰብ ይጅምር ብደረጃ ዓዲ ብደረጃ ሃገርና እንትጽውዕተልና ድማ ኸም ዳበልና እንትንከርከለና እቲ ናይ ውልቀ ሰብ ተሓሳስባ ከም ኮሚኒቲ ከምኡን ከም ሃገር ውህሉል ዝኾነ ሓሳብ ኮይኑ እዩ ዝመርሕሞ ካብ መጀመርቱ ጀሚርና ከምዚ ዓይነት ስነ ልቡና ዘለዎ መተሓሳስባታትን ነቲ ከምዚ ዝገብር ቀይድ በትኽ ዝኾኑ ሕግታትን ክፍተታቶምን ብምርዳእ ቶም ሕግታት ክልወጡን ክመሓየሹን እቲ ማሕበረሰብና ድማ ብዝሓሸ ብዝለዓለ ንቕሓት ወኒኑ ዓርሱ ካብ ዘጠፍእ ማለት ሓፍቱ ካብ ዝቀትል በዓልቲ ቤቱ ካብ ዝደፍር ካብ ዝዕምጽ ገለ እዚኦም ኩሎም ክናገፍ ምግባር ናይ ኩላን ሓላፍነት ይዝብል ኣባሃላ ይዘለና ማለት እዩ ተጋጊኻ ንቐሺ ይቕረታ ሕተቶ ብነብስን ብስጋን ክምህር ሕጊ እዩ ንቐሺ ይቕረታ ሕተቶ እሺ ኣቦ ቀሺ ዋኒ ይቕረታ ግን ብስጋ ክምህር እንተሎ እቲ ቀሺሲ ኣነ እንታይ ኢለ ብስጋስ ኣየምህሩ ኣቦ ቀሺ ኢለ ዲ ወፂን ዲኹም ኖ ከምኡ እኳ ይበልኩን ከምህሩ እንተሎ ናይ ስጋ ግን ናይ ዓሌት ቆፀራ እከለ ወዲ ትግራይ እከለ ንሕና ደቂ ክርስቶስ ምዃና ክዛረቡ ጥራሕ ዘለዎም በር ድሕሪ ብስጋ ምምሃር ማለት እዩ እዚ እንተጌርካ ብነብሳውና ይትጉዳን ብስጋኻውና ይትጉዳን ኢሎም ኣየምህሩን ማለት ኣይኮነን ኣይነ ሓዋውሰን ሙሉ ሓጎስ ሓወይ ስለዚ ኣነ ነባቀሺ ጥራሕ ይኮንኩን ክዛረቦም ነቶም ኣብ ናይ ፖለቲካ ዓለም ዝኣተው ቀሻውሽት ብምልኦም እየ ዝዛረቦም ገለገሊኦም ደገፍቲ ሕወሓት ኮይኖም ማለት እዩ ኣብ ትግራይ ምስ ምእመን ንምእመን ካሊ ነገር ዝዛረቡ ዝውዕል ኣለዎ ገለገሊኦም ብርጌድ ንሓመዱ ኢና ኢሎም ምስ ብርጌድ ንሓመዱ ካሊ ዝዛረቡ ዝውዕል ኣለዎ ገለገሊኦም ደገፍቲ ግደፍና ኢሎም ንብርጌድ ንሓመዱ ኣባል ዝኾነ ኣይንቕብርን ኣይንፈትሕን ዝብሉ ኣለዎ እዚ ማለት ናይ ስጋ እንዲዩ መቃብር ማለት ናይ ስጋ እዩ ብስጋኻ እንዲኻ ሞይትካ ትቕበር እምበር ብሰማይስ ዳሓን ሽግር የብሉን ግን እቶም ከምዚ ዝገብሩ ዘለዉ ቀሻውሽት ወይ ከዓ ከምዚ ኢሎም ዝዛረቡ ስጋውያን እዮም ብስጋ እዮም ዝዛረቡ ዘለዉ እሞ ናይ ስጋ ቀሺ ናይ ስጋ ይዛረብ እንትበሃል ተሎ ብስጋን ብነብስን እንትበሃል ተሎ ኣብዚ ዓለም እዚ ኮንካ ንኣምላኽ እንተይቆጣዕካዮ ብስጋኻ እንዳነበርካ ማለት ኮይ መንፈሳዊ ውሽጢ ስጋ ኣትርከብ እዚ ተይተረድአኒ ኣይኮንኩን ንሶም ግን ፍጹም ስጋው ኮይኖም ዝዛረብዎ ዘለዉ ዘረባ ኣነ ኣይቅበሉን እየ ንኣብነት ብዓሌት ብዘርኢ ገለ እንድሕር ቀሺ ክዛረብ ጀሚሩ ዋጋ የብሉን ዓሌቱ ብዘየገድስ ኣባት ነብሲ ኾነን ኢሉ ዝመፆ ወይ ፍትሓን ኢሉ ዝመፆ ንኽፈትሕ በታ ዝኣምና መሰረት ዝተዋሃበቶ ሓላፍነት ኣላ ንሳ ብግቡእ ንኽዋፅአን ኢሪስፔክቲቭ ኦፍ ናይቲ ፖለቲካዊ ውግንና ይኹን ተቃውሞ ድጋፍ ንሱ ታ መንፈሳዊት ኣገልግሎት ክህብ እዩ ተሸይሙ ማለት እዩ ሓኪም እንድሕር ኬድካ ንስኻ ብርጌድ ንሓመዱ ኢኻ ይኮንካን ይብለካ ድዩ ማለት እዩ ወይ ደጋፊ ግደፊ ኢኻ ደጋፊ ሕወሓት ከምኡ ዝበሃል ኣለዎ ከምኡ ዝበሃል ነገር የብሎም ሓኪም እንድሕር ኬድካ ዝሕመካ ነገር ትዛረብ ሕክምና ትረክብ እያ ከማደ ኮነት ናይ ሙሉ ሓወይ እንድሕር ተጋጊ ኮይነ ታ ጌጋ ማለት ነባቀሽ ብውልቆም ዝተዛረብኩም ይቕረታ ትብውልቆም ምዝራበይ ማለት እዩ ምኽር ግን ኩሎም ቀሻውሽቲ ብዙሓት ትገጥሙን ትምድሩ ገለ ንርኢ ስለ ዘለና ካብኡ ወፃእ ስለ ዝኾነ እዩ ማለት እዩ ክቡራትን ፍትዋትን ሎማዓንቲ ሒዘልኩም ዝመጻኹ ቪድዮ ኣዝዩ ብጣዕሚ መሳጥን ጽቡቕን ነይሩ ክሳብ መወዳእታ መደብ ስለ ዝተኸታተልኩሞ ድማ ኣዝየ ዘመስግን ልዋም ቅነ ይኹነልኩም ሳብስክራይብ ምግባርኩም ኣይትረስዑ ክብለኩም ይደሊ ደሓና ቀኒዩ ቻው ጉድ ላይት ደሓና ሕደርታ ሓዋተይ ማለት እዩ